ሰላም፣ ደሓን ዶ ሓዲርኩም? ከመይ ኣለኹም? ዝኸበርክንን ዝኸበርኩምን ተሳተፍቲ፣ ኣቐዲመ ኩልኹም ደለይቲ ፍትሒ ሃገራውያን ካብ ዝተፈላለያ ሃገራት ኩርናዓት ዓለም ኣብዚ ኣገዳሲ እዋናዊ ሲምፖዝዩም እዚ ንምስታፍ ዝመጻእኩም እንቋዕ ብደሓን መጻእኩም። ኣብዚ ድሮ ድርብ ኣውደ ዓመታት፣ በዓላት ልደትን ሓድሽ ዓመትን፣ ውልቃውን ስድራ ቤታውን ውራይኩም ኣወንዚፍኩም፣ ብዛዕባ ኣድላይነት ለውጥን ደሞክራስያዊ ስግግርን ኣብ ሃገርና ኤርትራ፣ ብዛዕባ ኣገዳስነት ምዕዛዝ ሓባራዊ ቃልስና ንፍትሒ፣ ብዛዕባ ኣገዳስነት ኩሉመዳያዊ ምቅርራብ ንለውጥን ደሞክራስያዊ ስግግርን ብሓባር ንምዝታይ ናብዚ ምምጻእኩም ብልቢ ኣመስግን። እዚ ሲምፖዝዩም እዚ ኣብዚ ንልዑላውነት ሃገርናን መጻኢ ህዝብናን ኣብ ቀራና መንገዲ ኣእትዩ ዘሎ ፈታኒ መድረኽ እዚ ምክያዱ ፍሉይ ኣገዳስነት ኣለዎ። ቀንዲ ዕላማ ሲምፖዝዩም ኤርትራ 2018 ኣድላይነት ሓባራዊ ስራሕ ሓበሬታውን ትምህርታውን ኮይኑ፣ ከም መመላእታ ናይቲ ኣብዘን ዝሓለፋ ሒደት ዓመታት ክስርሓሉ ዝጸንሐ፣ ኣብ ሓባራዊ ራእይ ናይታ ናይ መጻኢ ደሞክራስያዊት ኤርትራ ዝምስረት ሓባራዊ ስራሕ ንምድራኽ እዩ። ብሓጺሩ፣ እዚ ሲምፖዝዩም እዚ ኣብ መሳርዕ ፕሮ-ደሞክራስያዊ ሓይልታትን ባእታታትን ኤርትራ፣ ሓደ፣ ሓባራዊ መረዳእታ ህሉው ኩነታት ሃገርና ንምምዕባል፣ ክልተ፣ ሓባራዊ ራእይ ብዛዕባ መጻኢት ኤርትራ ንምሕያል፣ ሰለስተ፣ ሓባራዊ ግንዛቤ እዋናዊ ብድሆታትን ዕድላትን ደሞክራስያዊ ስግግር ንምድራኽ ዝሓለነ እዩ። ብኻልእ ኣዘራርባ፣ ነቶም ዘጋጥሙ ብድሆታትን ንምምካትን ነቶም ዝኽፈቱ ዕድላት ንምጥቃምን ዘኽእል ኣድማዒ ስትራቴጂ ንምድህሳስን ሃገራዊ ሸቶታትና ንምውቃዕ ዝሕግዙ ኣማራጺ መንገድታት ንምምማይን ዝዓለመ እዩ። በብወገንና ተገንዚብናዮ ከም ዘለና፣ ኣብዘን ዝሓለፋ ሒደት ኣዋርሕ፣ ኣብቲ ብታሪኻዊ ግድላት ዝልለ ዝምድና ኤርትራን ኢትዮጵያን፣ ግዳማዊ ጂኦፖለቲካዊ ረብሓታት ዝደረኾ፣ ብቕልጡፍ ናህሪ ዝተቐልቀለ ሰንሰለት ሃንደበታዊ ፍጻሜታት ርኢና። ኣብቲ ፈለማ፣ ህዝብታት ክልቲኤን ሃገራት ብሓፈሻ፣ ህዝቢ ኤርትራ ድማ ብፍላይ፣ ንሓባራዊ ኣዋጅ ሰላምን ምሕዝነትን ሓንጎፋይ ኢሉ ብደስታ ተቐቢልዎ። ሰላምን ርግኣትን ኣብ ዞባና፣ ሰላም ምስ መዳውብትና ሃገራት፣ ሰላም ምስ ኢትዮጵያ፣ መላእ ህዝቢ ኤርትራ ኣብ ውሽጥን ኣብ ወጻእን ዝትምነዮን ሃረር ክብሎ ዝጸንሐን ኩነት እዩ። ህዝቢ ኤርትራ ዝያዳ መብዛሕትኦም ህዝብታት ዓለም ኲናት፣ ሕጋውነት ዝለበሰ ኣልማማ ወይ ኣልማሚ ዕንወትን ጃምላዊ መቕዘፍትን ምዃኑ ካብ ተመክሮኡ ስለ ዝፈልጥ፣ ኲናትን ህውከትን ዛንታ ኮይኑ፣ ሰላም፣ ርግኣት፣ ፍትሕን ቅሳነትን ክሰፍን እቲ ዝዓበየ ድልየት ህዝቢ ኤርትራ እዩ። እቲ ኣብ ፈለማ ናይቲ ክስተት ዝነበረ ተስፋን ትጽቢትን ግን ግዜ ከይወሰደ ኣብ ብዙሓት ኤርትራውያን፣ ኣብ ውሽጥን ኣብ ወጻእን፣ ናብ ሻቕሎትን ስግኣትን ተቐይሩ። ብሓጺሩ፣ እቲ ብመራሕቲ መንግስቲ ኤርትራን ኢትዮጵያን ተሓታትነትን ግሉጽነትን ዝጎደሎ፣ ግቡእ ሕጋውን ፕሮቶኮላውን ቅጥዒ ዝሰሓተ ፍጻሜታት፣ ንልዑላውነት ሃገረ ኤርትራን ድሕነት ህዝቢ ኤርትራን ሓደገኛ ስግኣት ዝእምቱ ምልክታት ሒዙ ወይ ሓዚሉ መጺኡ። እዚ መንግስታዊ መስርዕ ዘይሓዘ፣ ውሕስነት ቀጻልነት ዘይብሉ፣ ብተቐያያሪ ዊንታን ንግዝያዊ ረብሓን ናይ ሓደ ዘይርጉእ ውልቀ መላኺ ክኸይድ ዝጸንሐ ርሱን ዳንኬራታት ድግማ ናይ ዝሓለፈ ታሪኽ ኲናትን ህውከትን ከየስዕብ፣ ንመብዝሕትኡ ሃገራዊ ኤርትራዊ ዘሻቕል ተርእዮ ኮይኑ ኣሎ። እቲ ህዝብና ዝደልዮ ትግባረ ስምምዕ ሰላም፣ ንጹር ግዝኣታዊ ዶብ፣ ሃገራዊ ልዑላውነትን መሬታዊ ምሉእነትን ሃገረ ኤርትራ ዘረጋግጽ ሰላም እዩ። እቲ ህዝብና ዝደልዮ ሰላም፣ ሓርነት፣ መሰልን ፍትሕን ኣብ ሃገሩ ዘስፍን ሰላም እዩ። እቲ ህዝብና ምስ ጎረባብቲ ሃገራት ዝደልዮ ምሕዝነት፣ ንረብሓ ሃገር፣ ህዝብን ዜጋታትን ዘውሕስ፣ ዘቤታዊ ቀጥታዊ ወፍሪ ዘተባብዕ፣ ባህርያውን ሰብኣውን ጸጋታት ኤርትራ ብቐዳምነት ኣብ መዓላ ምምሕያሽ ደረጃ መነባብሮን ዓይነት ህይወትን ህዝቢ ኤርትራ ዘውዕል፣ ኣብ ኩሉ መዳያት ሃገራዊ ህይወት ምዕሩይ ዝምድናታትን ሓባራዊ ጥቕምታትን ዘፍሪ ምሕዝነት እዩ። ልዕሊ ኩሉ ድማ ልዑላዊ ናጽነት ሃገርን ሰብኣዊ ድሕነት ህዝብን ዘረጋግጽ ምሕዝነት ክኸውን ኣለዎ። ኮታ፣ እቲ ህዝብና ዝብህጎ ስምምዕ ሰላምን ምሕዝነትን፣ ዝርዝር ትሕዝትኡ ብወግዒ ዝፍለጥ፣ ልዑላውነትን መሬታዊ ምሉእነትን ሃገር ዘውሕስ ግቡእ መንግስታዊ ኣገባብ ዝሓዘ ሕጋዊ ተፈጻምነቱ ዘየጠራጥር ስምምዕ እዩ። ስለዚ እቲ ስምምዕ ሰላምን ምሕዝነትን ህያው መታን ክኸውን ግሉጽነት፣ ተሓታትነት፣ ሕጋውነት ክህልዎ፣ ንኹሎም ፖለቲካዊ ሓይልታት ኢትዮጵያ ዝሓቁፍ ክኸውን ህዝቢ ኤርትራ ኮነ ኩሉ በዓል ሰናይ ድልየት ሃገራዊ ኤርትራዊ ይጠልብ። ህዝቢ ኤርትራ ምእንቲ ናጽነት፣ ምእንቲ ደሞክራሲ፣ ምእንቲ ፍትሒ፣ ምእንቲ ራህዋ ንልዕሊ ፍርቂ ዘመን ተቓሊሱ፣ 30 ዓመታት ካብኡ ብዕጥቂ ብረት። እቲ ዘሕዝን ታሪኻዊ ግርምቢጥ ግን፣ እቲ መበገሲ ዕላማታት ፖለቲካውን ብረታውን ቃልሱ ተጠሊሙ፣ ኩሉ መሰረታዊ መሰላቱ፣ እንተላይ እቲ መሰል ናይ መሰል ምህላው ተነፊጉ፣ ብኣረሜናዊ መድቆስቲ ናይ ሕጊ ኣልቦ ምልካዊ ስርዓት እናተዳህከ፣ ኣብ ሓሳረ መከራ ናይ ክቱር ድኽነት፣ ስእነትን ስግኣትን ክነብር ተገዲዱ ጸኒሑ። እዚ ግርምቢጣዊ ክውንነት እዚ ውጽኢት ጥልመት ምልካዊ ስርዓት እዩ። ንበዓል ነጎዳ ብርቂ ወስኮ ከም ዝበሃል፣ እቲ ኣቐዲሙ ዝተፈጸመ ጥልመት መበገሲ ዕላማታት ታሪኻዊ ቃልሲ ህዝቢ ኤርትራ ከይኣክል፣ ሎሚ ክድዓት ልዑላዊ ናጽነት ሃገረ ኤርትራ የንጸላሉ ኣሎ። እቲ ህሉው ስርዓት ቅዋማዊ መንግስቲ ንዘይምምስራት፣ ሕጋዊ ደረቱ ዝጠሓሰ ደረት ኣልቦ ሃገራዊ ኣገልግሎት ንምስግዳድ፣ ብዘይ ሕጋዊ ኣገባብ ዘይእውጅ ወተሃደራዊ ምምሕዳር ንምትካል፣ ከም መመሳመሲ ክጥቀመሉ ዝጸንሐ ኩነተ ኣይ ኲናት ኣይ ሰላም ኣብቂዑ ኣሎ። እቲ ነቲ እቲ ስርዓት ባዕሉ ዝፈጠሮ ቁጠባዊ ውድቀት ኤርትራን ሕሰም መነባብሮ ህዝብን ከም መመኽነይታ ክጥቀመሉ ዝጸንሐ እገዳ እውን ተላዒሉ ኣሎ። ኮይኑ ግን ኤርትራ ከምቲ ኣብተን ዝሓለፋ ክልተ ዓሰርተታት ዓመታት ዝጸንሓቶ ህዝባ ብሰላም፣ ብፍትሒ፣ ብቅሳነት፣ ብራህዋ ክነብረላ ዘይክእል ምድራዊት ገሃነም ኮይና ትቕጽል ኣላ። ደይኩነታዊ ትግባረ ውዕል ሰላም ተኣዊጁ ከብቅዕ፣ ምምልካት ዶብ ኣገዳስነት የብሉን እናተባህለ፣ ልዑላዊ መሬት ኤርትራ ገና ኣብ ትሕቲ ወተሃደራዊ ጎበጣ ኢትዮጵያ ኣሎ። እገዳ ሕቡራት ሃገራት ተላዒሉ ኣሎ። ይኹን እምበር፣ ሃገረ ኤርትራ ኮነ ህዝቢ ኤርትራ ገና ኣብ ትሕቲ እገዳ ናይቲ ምልካዊ ስርዓት ይሳቐዩ ኣለዉ። ኣብ ፖለቲካዊ ኣከያይዳ፣ ኣብ ኣተሓሕዛ ዘቤታዊ ጉዳያት ይኹን ኣብ ቁጠባዊ ምሕደራ ናይቲ ስርዓት ዝተራእየ ዝኾነ ምልክት ወይ ኣመት ናይ ለውጢ የለን። ብኣንጻሩ እኳ ደኣ እቲ ስርዓት ብሓደ ወገን እቲ ሓሳድ ባህሪ መራሒኡ ኣወንታዊ ምዕባለ ከምጽእ ስለ ዘየፍቅድ፣ በቲ ካልእ ድማ ብዘይ ህውከት ስልጣን ገቢጡ ክነብር ከም ዘይክእል ስለ ዝኣምን፣ ድሮ ሓደስቲ መዓስከራት ወተሃደራዊ ስልጠና ተቓወምቲ ሱዳን ከዳሉ፣ ኣብ ውሽጣዊ ግርጭታት ኢትዮጵያ ጣልቃ ኣትዩ ኲናት ሓድሕድን ህውከትን ከሳውር፣ ንመንእሰያት ኤርትራ ኣብ ዘይምልከትዎም ኲናታት ሓድሕድ ጎረባብቲ ሃገራት መዝሓል ጥይት ክገብር ህርድግ ይብል ኣሎ። ፈቲና ጸሊእና ኣብ ኤርትራ ኣብዚ ቀረባ እዋን ለውጢ ክመጽእ እዩ። ግን ንሕና ንዕኡ ተቐሪብና ኣለና ዲና? እቲ ፕሮ-ደሞክራስያዊ ሃገራዊ ሓይሊ ኤርትራ ለውጢ ንምቅልጣፍ እንታይ ይገብር ኣሎ? ዝሓለፈስ ሓለፈ፣ ኣይትድገመኒ ዝተረፈ ከም ዝበሃል፣ ንሕና ነቲ ምልካዊ ስርዓት ንምእላይ ጥራይ ዘይኮነ፣ ከመይ ጌርና እዚ ስርዓት እዚ ኣብ ኤርትራ እቲ ናይ መወዳእታ ዘይሕጋውን ዘይፍትሓውን ስርዓት ከም ዝኸውን ነረጋግጽ ኢልና ክንሓስብ ክንክእል ኣሎና። ስለምንታይ እዩ ፖለቲካዊ ቃልሲ ህዝቢ ኤርትራ ኣብ 1940ታትን 50ታትን መሰል ርእሰ ውሳኔ ከረጋግጽ ዘይከኣለ? ስለምንታይ እዩ ብረታዊ ቃልሲ ህዝቢ ኤርትራ ኣብ ኲናት ሓድሕድ ዝጠሓለ? ኣብ መዋእለ ናጽነት ምልካዊ ስርዓት ሳዕሪሩ፣ ጥልመት መበገሲ ዕላማታት ብረታዊ ተጋድሎ ከይኣክል፣ ድነ ክድዓት ናይቲ ብመሪር ቃልሲ ዝተረኸበ ሃገራዊ ልዑላውነት ዘንጸላሉ ዘሎ? ዝብሉ ሕቶታት ከነልዕል፣ ክንመራመር፣ መልስታት ከነናዲ ዝግባእ እመስለኒ። ሰኣን ስትራቴጂያዊ መሪሕነት ሃገራዊ ፖለቲካዊ ቃልስና ብኣፈላላይ ዝልለ፣ ቀንጻሊ ኣተሓሳስባን ተግባራትን ዝመልኦ እዩ። እቲ ኣፈላላይ ሃይማኖታዊ፣ ዞባዊ፣ ብሄራዊ ወዘተ መልክዕ ዝሓዘ ይኸውን። መልክዑ ብዘየገድስ ግን ጉጅላውነት ንሜላ መቓቒልካ ግዛእ ምቹእ ባይታ የጣጥሕ፣ ሳዕቤኑ ድማ ተመቓቒልካ ተጨፍለቕ ወይ ተረገጽ ይኸውን። ሎሚ እውን ካብ ታሪኽና ዝተምሃርና ኣይንመስልን። ምኽንያቱ ህሉው ክውንነት ፖለቲካ ኤርትራዊ ዳያስፖራ ብጉድለት ስትራቴጂያዊ መሪሕነት፣ ብቐንጻሊ ኣተሓሳስባን ተግባራትን ብጉጅላውነት ዝተሓመሰ ስለ ዝኾነ፣ ዝውታረ ጻዕዳ ሓሶት፣ ውጹእ ጠቐነ፣ ስርጭት መርዛም ከፋፋሊ ፕሮፓጋንዳ ወዘተ ንቡር መሳርሒታት ናይ ገለ ፖለቲካዊ ሸቃጦን ጉጅላዊ ባእታታትን ኮይኖም ጸኒሖም። ከመይ ኣቢልና ኢና ነዚ ልምዲ ናይ ቅንጸላ፣ ጸለመ፣ ጉጅላውነት ወጊድ ኢልና ሃገራዊ መኣዝን ንሕዝ፣ ሓድሽ ጉዕዞ ናይ ዜግነታዊ ሃገራውነት ነበግስ ኢልና ክንሓስብ ክንክእል ኣሎና። እዚ ኣብ ኤርትራ ዘሎ ዓፋኒ ጭቆና፣ እቲ ኣብ ዝምድና ኢትዮ ኤርትራ ዝቀላቐል ዘሎ ክስተት፣ እቲ ኣብ ጋብላ ቀይሕ ባሕሪ ወይ ሬድ ሲ ቤዝን ዝፈሓፋሕ ዘሎ ጂኦፖለቲካዊ ፍኾኽታን ኣሰላልፋ ሓይልታትን፣ ንልዑላውነት ሃገረ ኤርትራ ኮነ ንድሕነት ህዝቢ ኤርትራ ሓደገኛ ብድሆታት ዝሓዘለ እኳ እንተኾነ፣ መስኮት ብርቂ ዕድል እውን ዝኸፍት እዩ። ነቲ ወርቃዊ ዕድል ሸቶታት ሓባራዊ ዕላማና ንምውቃዕ መታን ክንጥቀመሉ ግን ቅኑዕ መኣዝን ምሓዝ የድሊ። ማለት፣ ሓደ፣ ካብ ፖለቲካ ናይ ህልኽን ቅርሕንትን ምግልጋል። ክልተ፣ መሰረታዊ ለውጢ ኣብ ኣመለኻኽታን ኣሰራርሓን ምትእትታው። ሰለስተ፣ ዳግመ ገምጋም ኣከያይዳን ዳግመ ስርዕ ቀዳምነታትን ምግባር። ኣርባዕተ፣ ጥርናፈ ኣተሓሳስባን ጽምባረ ጸጋታትን ምርግጋጽ ይጠልብ። ብሓጺሩ፣ ናይ ሓባር ዕላማ ዘማእከለ ሓባራዊ መረዳእታ ምህላው፣ ኣብ ሓባራዊ ራእይ ዝተመርኮሰ ሓባራዊ መደብ ስራሕ ምስልሳል፣ ሓርነት፣ ደሞክራሲ፣ ፍትሕን ራህዋን ዝሰፈና ሓዳስ ኤርትራ ንምምጻእ ወሳኒ እዩ። ሎሚ ግዜ ኣብ ጎንና ስለ ዘየለ፣ በዚ ቅኑዕ መኣዝን እዚ ለውጢ ንምቅልጣፍ ኣበርቲዕና ክንሰርሕ፣ ደሞክራስያዊ ስግግር ንምርግጋጽ በብዓቕምና እጃምና ከነበርክት ቅሩባት ክንከውን ይግባእ። ብፍላይ መንእሰያት። ልዑላዊ ናጽነት ሃገረ ኤርትራ ብመሪር ቃልስን ዓቢ መስዋእትን መንእሰያት ኤርትራ ከም ዝመጸ ምግንዛብ የድሊ። ቅዋማዊ ደሞክራስያዊ ስርዓት ኤርትራ እውን ከምኡ ብቃልስን መስዋእትን መንእሰያት እዩ ክውን ክኸውን። ኣብዚ ዕማም እዚ፣ መንእሰያት ኤርትራ ኣብ ውሽጥን ኣብ ወጻእን ከም ወረስትን ሃነጽትን ናይታ ናይ ጽባሕ ኤርትራ መጠን መሪሕ ተራ ከበርክቱ ታሪኻዊ ሓላፍነት ኣለኩም። መሪሕ ተራ ከተበርክቱ ታሪኻዊ ሓላፍነት ኣለኩም። ቀንዲ ዕጥቅኹም ንቕሓት፣ ተወፋይነት፣ ሓድነት ክኸውን ይግባእ። ተመክሮ ዝምህሮ ሓደ መሰረታዊ ሓቂ ኣሎ። ተሃላላኺ ድምጺ ንሓድሕዱ ይዳቐስ፣ ምቑል ሓይሊ መፍቶ ጸላኢ ይኸውን። ስሙር ድምጺ ዓቢ መቓልሕ ይዝርግሕ፣ ስሙር ሓይሊ ጸላኢ የንበርክኽ። እቲ ቁም ነገር ከምቲ ምስላ ኣቦዋት ዝብሎ፣ ኣሕዋት ምስ ዝሓብሩ ጸላኢ የባርሩ እዩ። እዚ ሎሚ ንግሆ ንፍልሞ ዘለና ናይ ክልተ መዓልቲ ሲምፖዝዩም ሽዱሽተ ውዕሎታት ዝሓዘ እዩ። ሓደ፣ ግዝኣተ ሕግን ሰብኣዊ መሰላትን። ሰረታዊ መትከል ግዝኣተ ሕጊ፣ መሰረታዊ ኣምር ዘይገሃስ ኣድማሳዊ ሰብኣዊ መሰላት፣ ፍጹም ብኩራት ግዝኣተ ሕግን ግህሰት ሰብኣዊ መሰላትን ኣብ ኤርትራ የጠቓልል። ክልተ፣ ምህናጽ ዓለማዊ ዜግነታዊ መንግስቲ። ምፍልላይ መንግስትን ሃይማኖትን ኮነ ትምህርትን ሃይማኖትን፣ መንግስታዊ ዘይምትእትታው ሃይማኖታዊ ጉዳያት፣ ምውሓስ መሰል ሃይማኖት፣ እምነትን ኣምልኾትን፣ ምህናጽ ንኹሉ ዜጋ ማዕረ መሰል፣ ማዕረ ናጽነት፣ ማዕረ ዕድል ዘውሕስ፣ ማዕረ ደሞክራስያዊ ውክልና ዘረጋግጽ ኣሳታፊ ፖለቲካዊ ስርዓት። ሰለስተ፣ ስግግራዊ ፍትሕን ሃገራዊ ዕርቅን። ምርዓም ኣሕዋዪ ወይ ፈዋሲ ፍትሒ ዶ ወይ ብእንግሊዝኛ ሬስቶሬቲቭ ጃስቲስ ወይስ ፍርዳዊ ወይ ቀጻዒ ወይ መቕጻዕታዊ ፍትሒ፣ ሬትሪቢዩቲቭ ጃስቲስ? ኣብዚ ምምዝዛን ናይ ሰለስተ ኣገደስቲ ረቋሒታት ከድሊ እዩ። እቲ ሓደ ምኽሓስ፣ ምሕዋይ ቁስሊ ወይ ምዕጻው ሓዘን ናይ ግዳያት ገበንን ግፍዕን። ክልተ፣ ቀጥታውን ውልቃውን ተሓታትነት፣ ግሉጽ ጣዕሳ ገበነኛታትን ገፋዕትን። ሰለስተ፣ ሃገራዊ ዕርቅን ማሕበራዊ ሰላምን። ኣየናይ ኣማራጺ እዩ ዓዲ ዘጋብር? ኣርባዕተ፣ ስትራቴጂ ደሞክራስያዊ ስግግር። ኣድማዒ ደሞክራስያዊ ስግግር ኣብ ኤርትራ ብኸመይ? ብሰላማዊ ተቓውሞ፣ ብጎነጻዊ ቃልሲ፣ ብዝንቕ ሰላማውን ጎነጻውን ተቃውሞ እዚ ዘቲና ኣብ ናይ ሓባር መረዳእታ ወይ ኣብ ናይ ሓባር ትንታነ ክንኣቱ ኣገዳሲ መስለኒ። ሓሙሽተ፣ ተራ መንእሰያት ኣብ ደሞክራሲያዊ ስግግር። ወሳኒ ተራ መንእሰያት ኣብ መስርሕ ለውጥን ደሞክራሲያዊ ስግግርን ኤርትራ። መንእሰይ ከም ቀንዲ ኣፍራይ ሓይሊ፣ መንእሰይ ከም ቀንዲ ተጣባቂ ፍትሒ፣ መንእሰይ ከም ኣበሳሪ ወራስን ሃናጽን መጻኢ። ሻድሻይን ናይ መወዳእታን ኣድላይነት ሓባራዊ ስራሕ፣ ምኽስኳስ ሓባራዊ መረዳእታ ዘመናዊ ታሪኽን እዋናዊ ሃለዋት ሃገርናን ህዝብናን፣ ምስራጽ ሓባራዊ ራእይ ናይ ጽባሕ ኤርትራ፣ ጽምዶ ኣብ ኣድማዒ ሓባራዊ ስራሕ ንለውጥን ደሞክራሲያዊ ስግግርን። ጽን ኢልኩም ስለ ዝሰማዕኩምኒ ኣመስግን። ዘለኣለማዊ ሓበን ንጀጋኑ ሰማእታትና፣ ዕድመ ንናጻ ልዑላዊት ሃገር ኤርትራ። የቐንየለይ።